ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 4 ለካቲት ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽምበል እዩ። ኮሚሽን ባህልን ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። መንግስቲ ቱርኪ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወሰድኦ ስጉምቲ ኮኒኑ። ኣብ ሰሜናዊ ምብራቕ ኣሜሪካ ብርቱዕ ቀዝሒ ዝዓብለሎ ኩነታት ኣየር ከም ዝኽሰት ጸብጸባት ሚቴዎሮሎጂ እታ ሃገር ኣጠንቂቖም። ሰደድ ፍርያት መግቢ ሩስያ ኣብ ዝሓለፈ ዓመት ብ12 ሚእታዊት ከም ዝወሰኸ ተገሊጹ። ዝርዝር ዜና። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽምበል እዩ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ዝኽሪ መበል 33 ዓመት ስርሒት ፈንቅል፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ካብ 10 ክሳብ 12 ለካቲት ክጽምበል ምዃኑ ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ሓቢራ። ንድምቀት ናይቲ ጽምብል ክካየድ ዝጸንሐ ኩሉ መዳያዊ ምድላዋት ተጻፊፉ ከም ዘሎ ዝገለጸት ወይዘሮ ዘይነብ፣ ካርኒቫል ተምሃሮ፣ ቁሸት ህጻናት፣ ምርኢት ምህዞታት፣ ውድድራት ሓፈሻዊ ፍልጠት፣ ስፖርታዊ ንጥፈታት፣ ኤግዚቢሽን፣ ኮማዊ ዳሳትን ካልእን ተሰሪዑ ከም ዘሎ ኣፍሊጣ። እዚ መደብ ከም መጀመሪ ብስፖርታዊ መደባት ይጅምር ኣሎ። ካብ ዕለት 8 ክሳብ ዕለት 12 ናይ ሓይልታት ምክልኻል ስፖርታዊ ንጥፈታት ኣለና። እዚ ኸኣ ገማግም ባሕሪ፣ ቮሊቦል፣ ናይ ጉያ መደብ ኣለዎም። ናይ ምሕንባስ መደባት ክሳተፉ እዮም። ኣዳራሽ ምርኢት ኣሎ። ኣብዚ ኣዳራሽ ምርኢት ብሚኒስትርታት ዝቐረበ ዝተፈላለየ ምህዞታት ዝተሓወሶ መደባት ናይ ምርኢት ኣለና። ካልእ ንኣብያተ ትምህርቲ ናይ ሰለስተ ካልኣይ ደረጃ ኣብያተ ትምህርቲ እውን መደባት ናይ ምርኢት መደባት ኣለወን። እቲ መደብ ከኣ ምህዞን ዝተሓወሶ መደባት እዩ ዘለና። ካልእ ቁሸት ህጻናት ቅድሚ ሕጂ ዘይነበረ መደባት እዩ ኣብዚ እዋን እዚ ኣተኣታቲናዮ ዘለና። እዚ ከኣ ህጻናት ዝያዳ ዝዘናግዕሉ፣ ብዛዕባ ባህሎም ዝፈልጥሉ፣ ብዛዕባ ሓፈሻዊ ፍልጠቶም ዘዕምቑሉ ሓደ ከም መደብ ተታሒዙ ዘሎ እዩ። ብዘይካዚ፣ ነጋድያን ምስ ጸጋታት ሃገሮም ክላለዩን ክፈልጥዎን ብዝተወደበ ኣገባብ ዝካየድ መደብ ዑደት ናብ ታሪኻዊ ቦታታት፣ ከምኡውን ብሰብ ውዕሎ ዝቐርብ ሰሚናራት ኣካል ናይቲ ጽምብል ከም ዝኾነ ብተወሳኺ ገሊጻ። ብሰብ ውዕሎ ሰሚናራት ክካየድ እዩ። እዚ እውን ካብ ዕለት 9ን 10ን ከም መደብ ተታሒዙሉ ክካየድ እዩ። ካልእ ቅድሚ ሕጂ ዘይነበረት ምስትምቓር ጸጋታት ባሕሪ ዝብል እዚ እውን ከም ሓደ መደባት ተታሒዙ ኣሎ። ቅድሚ ሕጂ ብፍኑው ይኸይድ ነይሩ። ሕጂ ግን ብውዱብ ኢና ጌርናዮ ዘለና። ኮሚተ ቆይማትሉ፣ ብግቡእ ሰሪሓትሉ፣ ካብ ባጽዕ፣ ካብ ሆቴል ዳህላክ ንሼክ ስዒድ ክኸዱ እዮም። ካብ ሆቴል ዳህላክ ንገርጉሱም ብርትዓዊ ዝኾነ ዋጋ መደብ ተመዲብሉ ኣሎ። ኣብቲ ዝኸድዎ ቦታ እውን ናይ ስተ ይኹን ናይ ዝብላዕ ይኹን ዝተፈላለየ መደባት ተዳልዩ ኣሎ። እዚ እውን ብርትዓዊ ዋጋታት ቁጽጽር እንዳተገብረ ክካየድ ከም መደብ ሒዝናዮ ኣለና። ዳሳት፣ ኮማዊ ዳሳት እውን ከም መደብ ኣሎ። ኩለን ምምሕዳር ከባቢታት ኮማዊ ዳሳት ከዳልዋ ከም መደብ ተታሒዙ፣ ህዝቢ ባህሉ ኣብ ምንጽብራቕን ዝያዳ ነቲ በዓል ኣብ ምድማቕን ልዑል መደባት ምቅራባት ይገብሩ ኣለዉ። ኣብ ጎደናታት ባህሊ ናይ ምሸት እውን፣ እዚ እውን ከም መደብ ካብ 10፣ 11፣ 12 ከም መደብ ተታሒዙ ክካየድ ከነካይዶ መዲብና ኣለና። ኣብ መደባት ስፖርት ብኣህጉራዊ ፌደሬሽን ኣትሌቲክስ ያፍ ኣፍልጦ ዘለዎ ኣትሌታት ኤርትራ፣ ኢትዮጵያ፣ ኬንያ፣ ታንዛንያን ኡጋንዳን ዝሳተፍዎ ውድድር ፍርቂ ማራቶን ተሰሪዑ ኣሎ። ዓመታዊ ትካየድ ናይ ፍርቂ ማራቶን ብዓለም ደረጃ ተፈላጥነት ዘለዋ ናይ ጉያ መደባት ኣሎ፣ ኣትሌቲክ መደብ ኣለና። እዚ መደብ እዚ ዓመታዊ ዝካየድ እዩ። ብዓለም እውን ተፈላጥነት ዘለዋ መደብ እያ። ሓሙሽተ ሃገራት ክሳተፋ እየን ለንዘመን። ካብ ኢትዮጵያ ክልተ፣ ካብ ታንዛንያ፣ ኬንያ፣ ኡጋንዳ ከዓ ሓደ ሰብ ክሳተፋ እየን። ካብ ኤርትራ ከዓ ክንሳተፍ ኢና። ብጠቕላላ ኣብዚ መደብ እዚ ክሳብ 70 ዝኾነ ኣትሌቲካት ክሳተፉ እዮም። ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ኣብ መወዳእታ ዝኽሪ መበል 33 ዓመት ስርሒት ፈንቅል ኣብ ኣዝዩ ኣገዳሲ መድረኽ ይጽንበል ከም ዘሎ ብምጥቃስ፣ ዕዙዝ ተሳትፎ ናይ ኩሎም ኣካላትን ነጋድያንን ወሳኒ ከም ዝኾነ ኣገንዚባ። ኩለን ትካላት ኣብ ባጽዕ ዘለዋ ንኣንገተን ብግቡእ ብርትዓዊ ዋጋታት ክእንግድኦ ከም ዘለወን በዚ ኣጋጣሚ ከዘኻኽር ይደሊ። ኮሚሽን ባህልን ስፖርትን ብዙሓዊ ባህልታት ኤርትራ ንምዕቃብን ቋንቋታት ኣደ ንምምዕባልን ብዘካየዶ ጻዕርታት ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ወኪል ኤሪና ፊሊሞን ትካቦ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኮሚሽን ባህልን ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ካብ 1 ክሳብ 3 ለካቲት ኣብ ከተማ ዓዲ ቀይሕ ኣካይዱ። እቲ ዓበይቲ ዓዲ ከምኡ እውን ክኢላታት ኣፋዊ ያታን ጸሓፍትን ዝተረኽብሉ ዓውደ ዘተ መምህር ዓብዱ መሓመድ ን10 ዓመት ኣብ ኣፋዊ ስነ ግጥሚ ሳሆ ብዘካየዶ መጽናዕቲ ኣብ ዝተኣከበ 1107 ኣፋዊ ግጥምታት ምርኩስ ዝገበረ እዩ። ቀንዲ መንቀሊ መጽናዕቱ ባህላዊ ውርሻታትና ካብ ተዘክሮ ለባማት ኣቦዋት ብመገዲ ጽሑፍ ናብ ወለዶታት ከም ዝሰጋገር ምግባር ምዃኑ ዝሓበረ መምህር ዓብዱ፣ ምስ ዝውታርን ትርጉምን ግጥሚ ሳሆ ዘላሊ፣ ከምኡ እውን ግጥምታት ሳሆ ኣብ ሓርነታዊ ቃልሲ ዝነበሮ ተራን መጻኢ ኣንፈት ግጥምን ማሰን ሳሆ ከም ዘጠቓልል ገሊጹ። ብዘይካዚ ነዚ ኣብ ልዕሊ 600 ገጻት ዝሰፈረ ግጥምታት ንምእካብ ንዘካየዶ ጻዕርን ዝረኸቦ ውጽኢትን ዝምልከት መብርሂ ሂቡ። ደራስን ተመራማሪ ባህልን ኣቶ ሰሎሞን ጸሃየ፣ ውጽኢት መጽናዕቲ ስነ ግጥሚ ሳሆ ፍረ ናይቲ ብዙሓዊ ባህልታት ኤርትራ ንምዕቃብን ቋንቋታት ኣደ ንምምዕባልን ዝተወስደ ስጉምታት ምዃኑ ብምሕባር፣ ንነዊሕ ዓመታት ጽዒሩ መጽናዕታዊ ጽሑፍ ንዘዳለወ መምህር ዓብዱ መሓመድ ሞጊሱ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንሃብታም ባህላዊ ውርሻ ብሄረ ሳሆ ካብ ዘቕውም ስነ ግጥሚ ብስነ ፍልጠታዊ ኣገባብ ከም ዝእከብ፣ ከም ዝዕቀብን ከም ዝምዕብልን ንምግባር ዝተወስደ ስጉምቲ ዘሐብን ምዃኑ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ድማ፣ ኣብ ዝተፈላለዩ ኩነታትን መድረኻትን ኣብ ውሽጢ ኣማኢት ዓመታት ብውሕሉል ኣገባብ ዝተገጥሙ ግጥምታት ንታሪኽና፣ ባህልና፣ መኸተናን መንነትና ዝገልጹ ምዃኑ ብምጥቃስ፣ ኣብ ልሳን ጥራይ ተወሲኖም ከይተርፉ ንምስናዶምን ኣብ ጥቕሚ ንምውዓሎምን ኩሉ በብዓቕሙ ከበርክት ጸዊዑ። ኣብ መወዳእታ ተጋባእቲ ንትሕዝቶ ናይቲ መጽናዕታዊ ጽሑፍ ዘህብትም ሓሳባትን ርእይቶታትን ኣቕሪቦም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ስልጡን ክብርታትና ዋሕስ ኣግእዞና ብዝብል ቴማ ብ28 ጥሪ ኣብ ከተማ ኣርጋው ንጥፈታቱ ገምጊሙ። ኣብቲ ካብ መላእ ስዊዘርላንድ ዝተወከላ ኣባላት ዝተረኽባሉ ኣኼባ ኣብ ንድፊ ውሽጣዊ ሕጋጋት ጨንፈርን መደብ ስራሕ 2023 ተዘትዩ። ኣደ መንበር ጨንፈር ወይዘሮ ትርሓስ ተወልደ ጽማቕ ጸብጻብ ኣኼባታት ባይቶን ፈጻሚት ሽማግለን ድሕሪ ምቕራብ ኣብ ዝሃበቶ መግለጺ፣ ጨንፈር ዝበጋገሶም ፕሮጀክታት ኣብ መፈጸምታ ንምብጻሕ ብሓድሽ ኣወዳድባን መንፈስን ነቒሉ ከም ዘሎ ኣነጺራ። ኣብቲ ኣጋጣሚ ኣብ ንድፊ ውሽጣዊ ሕጋጋት ጨንፈርን ማሕበርን፣ ዕላማ ማሕበር፣ ኣባልነት፣ መሰል ኣባል፣ መሰል ተደጋጋፊት ኣባል፣ ዲሲፕሊናዊ ስጉምታት፣ ጽፍሕታት ውዳቤ፣ ከምኡውን ጉባኤን ስልጣን ጉባኤን ኣብ ዘጠቓልሉ ነጥብታት ዓሚቕ ክትዕ ተኻይዱ። ተሳተፍቲ ኣብ ዝሃብኦ ርእይቶ፣ ተራ ኤርትራዊት ጓል ኣንስተይቲ ኣብ መስርሕ ህንጸት ሃገር ንምድንፋዕ ብዕቱብ ክስራሕ ኣዘኻኺረን። ኣብ መወዳእታ፣ ወኪል ኤምባሲ ኣብ ስዊዘርላንድ ኣቶ ኣማኑኤል ዘካርያስ ንጥፈታቱ ብኣድማዕነት ዘሰላስል ዘሎ ጨንፈር ሃማደኤ፣ ሳላ ትካላዊ ባህሉ ዛጊት ዝዓመሞ ዕማማት ብኣብነት ዝጥቀስ ምዃኑ ብምሕባር፣ ኤምባሲ ኣብ ጎነን ከም ዘሎ ኣረጋጊጹ። ነበርቲ ኣርባዕተ ምምሕዳራት ከባቢ ምብራቓዊ ኣጻድፍ ንኡስ ዞባ ሰንዓፈ ብዝናብን ወሓይዝን ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያታት ንምጽጋን ወፈራታት የካይዱ ኣለዉ። እዚ ብምውህሃድ ምምሕዳራት ከባቢ ሓኪር፣ ጎሎ፣ ደጎግሉን ታልሃን ረዕን ዝካየድ ዘሎ ህዝባዊ ማእቶት፣ ንውሕጅ ዝተቓልዑ ቦታታት ምፍዋስ፣ መገዲ ውሕጅ ምስራሕ፣ ጸቢብ ቦታታት ምግፋሕ፣ ብራኸ ዘድልዮ መከላኸሊ ምንዳቕን ብሓመድ ምምድማድን ከም ዘጠቓልል ወኪል ኤሪና ሓቢሩ። ብፍላይ ካብ ሰንዓፈ ክሳዕ ሞኾ ዘሎ 18 ኪሎ ሜተር ኣኻውሕን ጥውይዋይ ዝበዝሖን ኣብ ግዜ ክራማት ንውሕጅ ዝተቓልዐ ምዃኑን ዝጠቐሱ ኣመሓደርቲ ናይተን ከባቢታት፣ ነዚ ንምዕማም እኹል ዓቕሚ ሰብ ይዋፈር ከም ዘሎ ገሊጾም። ተሳተፍቲ ብወገኖም፣ እቲ መስመር ቀጻሊ ጽገና ምስ ዘይግበረሉን ካብን ናብን ሰንዓፈ ሞኾ ንዝግበር ምንቅስቓስ ኣጸጋሚ ስለ ዝገብሮ፣ ኩሉ ዓቕምታቶም ኣወሃሂዶም ይነጥፉ ከም ዘለዉ ሓቢሮም። እዚ ካብ ሰንዓፈ ተበጊሱ ንምብራቓዊ ኣጻድፍ ዝወስድ ናይ ሓመድ ጽርግያ፣ ንዓድታት መልሕዳጋ፣ ጎሎ፣ ሞኾ፣ ደገግሎ፣ መርበድ፣ ኣጋራ፣ ኣሳድ፣ ማሮድን ላይላይን የገልግል። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ቱርኪ፣ ሃገራት ምዕራብ ጸጥታዊ ስግኣት ብምምኽናይ ኣብ ሃገሩ ንዘሎ ዲፕሎማስያዊ ማእከላተን ንምዕጻው ንዝወስድኦ ስጉምቲ ኮኒኑ። ሚኒስተር ጉዳያት ወጻኢ ቱርኪ ሜቭሉት ካቫሶግሉ ትማሊ 3 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣሜሪካን ጀርመንን ዝርከበአን ትሽዓተ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወስድኦ ስጉምቲ ዝድግፍ ዝኾነ ሓበሬታ ከም ዘየቕረበ ሓቢሩ። ሚኒስተር ካቫሶግሉ ወሲኹ፣ ዕላማ ናይቲ ደይ መደይ ኢልካ ዝተወስደ ስጉምቲ ንቱርኪ ንምጽላም ክኸውን ከም ዝኽእል ኣነጺሩ። ቱርኪ ንሽበራዊ መጥቃዕታት ዝተቓልዐት ጌርካ ንምቕራብ ዝግበር ጸለመ ንክልታዊ ዝምድናታት ዝጻረር ምዃኑ ዝጠቐሰ ሚኒስተር ካቫሶግሉ፣ ገለ ሃገራት ብጸቕጢ ካልኦት ነቲ ስጉምቲ ምውሳደን ከም ዘሕዝኖ ገሊጹ። በቲ ሃገራት ምዕራብ ዝወስድኦ ስጉምቲ ዝተቖጥዐ መንግስቲ ቱርኪ፣ ብ1 ለካቲት ንኣምባሳደራት ናይተን ሃገራት ጸዊዑ፣ ኣብ ልዕሊ ሃገሩ ስነ ኣእምራዊ ኲናት ከም ዝኸፈታን ጽላት ቱሪዝም ንምድኻም ሽርሕታት ይገብራ ከም ዘለዋን ምኽሳሱ ተሓቢሩ። መንግስቲ ቱርኪ፣ እቲ ብሃገራት ምዕራብ ተወሲዱ ዘሎ ስጉምቲ ምስ ዘየብቅዕ፣ ስጉምቲ ከም ዝወስድ እዩ ኣጠንቂቑ ዘሎ። ኣብ ሰሜናዊ ምብራቕ ሕቡራት መንግስታት ኣሜሪካ ብርቱዕ ቀዝሒ ዝዓብለሎ ኩነታት ኣየር ከም ዝኽሰት ጸብጻባት ሜቴዎሮሎጂ እታ ሃገር የጠንቅቑ ኣለዉ። በቲ ሕማቕ ኩነታት ኣየር ልዕሊ 82 ሚልዮን ህዝቢ ብኣሉታ ከም ዝጽለዉ ተገሊጹ። ኣብ ገለ ከባቢታት ክሳዕ ኣሉታ 41 ዲግሪ ሴንቲግሬድ ዝበጽሕ ቀዝሒ ክኽሰት ከም ዝኽእል ዝገልጽ ትንቢታት ኩነታት ኣየር ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት፣ ዜጋታት ቅድመ ምድላዋት ክገብሩ ጸዊዖም። ኣብ ምዕራባዊ ሸነኽ እታ ሃገር ምስ ተመሳሳሊ ኩነታት ኣየር ብዝተኣሳሰር ብውሕዱ 11 ሰባት ከም ዝሞቱ ጸብጻባት ይሕብሩ። ኣብ ከተማ ቦስቶን ኣብያተ ትምህርቲ ክዕጾ እንከሎ፣ ኣብ ክፍላተ ሃገር ቴክሳስ፣ ኣርካንሳስን ሚሲሲፕን ድማ ልዕሊ 320,000 ኣባይቲ ቀረብ ሓይሊ ኤሌክትሪሲቲ ተቋሪጽዎ ኣሎ። ሰደድ ፍርያት መግቢ ሩስያ ኣብ ዝሓለፈ ዓመት ብ12 ሚእታዊት ብምውሳኽ ልዕሊ 70 ሚልዮን ቶን ከም ዝበጽሐ መንግስቲ እታ ሃገር ኣፍሊጡ። ኣብ 2022 ሰደድ ዘይትን ስብሓዊ ትሕዝቶ ዘለዎ መግብን ብ26 ሚእታዊት፣ ናይ ስጋን ውጽኢት ጸባን ብ16 ሚእታዊት፣ ናይ እኽሊ ድማ ብ14 ሚእታዊት ከም ዝወሰኸ ወግዓዊ ጸብጻባት ሩስያ የነጽሩ። ኣብ ዝሓለፈ ዓመት መንግስቲ ሩስያ ኣብ ምርግጋጽ ጽፉፍ መስርሕ ሰደድ፣ ሰንሰለት ቀረብን ፊናንሳዊ ምስግጋርን ኣዝዩ ኣድማዒ ስርሓት ከም ዝተዓመ እዩ ዝገልጽ። ኣብቲ ዓመት ሕርሻዊ ፍርያት ሩስያ ናብ ልዕሊ 150 ሃገራት ሰደድ ከም ዝተገብረ ዝጠቕሱ ጸብጻባት፣ እዚ ነቲ ሩስያ ኣብ ምርግጋጽ ኣህጉራዊ ውሕስነት መግቢ ትጻወቶ ዘላ ተራ ዘጉልሕ ምዃኑ የረድኡ። ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዝወስድኦ እገዳታት ንሰደድ ፍርያተን ሃገራት ብኸቢድ ብኣሉታ ብምጽላው ኣብ ሰንሰለት ቀረብ ዝተፈላለየ ዓይነት ፍርያት ምርግጋጽ ውሕስነት ቀረብ መግብን ኣብ ሓያሎ ሃገራት ኣሉታዊ ጽልዋ ከም ዝነበሮ እዩ ዝግለጽ። ሃገራት ኤውሮጳ እውን ኣብ ልዕሊ ሩስያ ዝጸንዐ እገዳታት ብዝፈጠሮ ሕጽረት ቀረብ ብኸቢድ ከም ዝተጸልዋ ይሕበር። ኣብ ብሪጣንያ ልዕሊ ፍርቂ ሚልዮን ሰራሕተኛታት ትካላት ማሕበራዊ ኣገልግሎት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ የካይዱ ኣለዉ። ልዕሊ 300,000 መምህራን ምዃኖም ዝጠቐሱ ጸብጻባት ብሰንኩ ልዕሊ 23,000 ኣብያተ ትምህርቲ ብኣሉታ ተጸልየን ምህላወን ኣረዲኦም። ብገምጋም ሓሙሽተ ካብ 10 መምህራን ካብ መዓልታዊ ስርሖም ቦኺሮም ከም ዘለዉ እዮም እቶም ጸብጻባት ብተወሳኺ ዝሕብሩ። ሰልፈኛታት ጠለባቶም እወታዊ ምላሽ ክሳዕ ዘይረኸበ ዝጀመርዎ ኣድማ ከም ዘየቋርጾ የጠንቅቑ ብምህላዎም፣ ኣብ ቁጠባ ብሪጣንያ ከቢድ ሃስያ ከስዕብ ከም ዝኽእል ክኢላታት ይእምቱ። ኣብዚ ዓመት እዚ ብ0.6 ሚእታዊት ከንቆልቁል ከም ዝኽእል ተኣሚቱ ዘሎ ቁጠባ ብሪጣንያ፣ ናብ ደረጃ ዝሕታለ ከይወርድ እውን ስግኣት ኣሎ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ኣብ ከቢድ ቁጠባዊ ቅልውላው ወዲቐን ምህላወን ይፍለጥ። ሞሮኮን ስጳኛን ፍልልያተን ብምጽባብ ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ቀዳማይ ሚኒስተር ስጳኛ ፔድሮ ሳንቸዝ ብ2 ለካቲት ኣብ ከተማ ራባት ምስ ላዕለዎት ሰብ መዚ ሞሮኮ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ብጉዳይ ዘይሕጋውያን ስደተኛታትን ምዕራብ ሰሃራን ብኣሉታ ተጸልዩ ዝጸንሐ ዝምድነአን ናብ ንቡር ክመልሳ ድሕሪ ምርድዳእ ኣብ ወፍርን ንግድን ዘተኮረ ልዕሊ 20 ውዕላት ከም ዝተፈራረማ ተገሊጹ። ሞሮኮን ስጳኛን ኣብ ጸጥታውን ወተሃደራውን መዳያት ክተሓጋገዛ ምዃነን እውን ኣብቲ ርክብ ሓቢረን። ክልቲአን ሃገራት ነቲ ስምምዓት ንምትግባር ኣብ ቀረባ እዋን ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ገሊጸን። እስራኤል ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 1200 ተወሰኽቲ ኣባይቲ ክትሃንጽ ምዃና ሓቢራ። እዚ ሓድሽ ስጉምቲ ኣብቲ ከባቢ ንዝጸንሐ ምትፍናን ከሪሩ ኣብ ዘለወሉ እዋን ይውሰድ ብምህላው፣ እቲ ወጥሪ ካልእ ኣንፈት ከየትሕዞ ስጋት ኣሎ። ኣሽሓት ፍልስጤማውያን ነቲ ሓድሽ መደብ ዝቃወም ሰላማዊ ሰልፍታት ትማሊ 3 ለካቲት ከካይዱ ውዒሎም። እስራኤል ናይቲ ተካይዶ ዘላ ዘይሕጋዊ ንጥፈታት ከቢድ ዋጋ ክትከፍል ምዃና ሰብ መዚ ርእሰ ምምሕዳር ፍልስጤም ኣጠንቂቖም ኣለዉ። ቀዳማይ ሚኒስተር እስራኤል በንያሚን ነታንያሁ ሃገሩ ህንጸት ሰፈራታት ኣይሁድ ብዝሰፍሐ መልክዑ ከም እትቕጽሎ ዝሓለፈ ቀረባ ሳምንታት ድሕሪ ምግላጹ፣ ካብ እስራኤላውያን ከይተረፈ ተቓውሞታት ከም ዝገጠሞ ይዝከር። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት የረድኡ። ዝኸበርኩም ተኸታተልትና፣ እዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ዝኽሪ መበል 33 ዓመት ስርሒት ፈንቅል ካብ 10 ክሳብ 12 ለካቲት ክጽንበል እዩ። ኮሚሽን ባህልን ስፖርትን ንኣፋዊ ስነ ግጥሚ ብሄረ ሳሆ ዝድህስስ ዓውደ ዘተ ወዲቡ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። መንግስቲ ቱርኪ ሃገራት ምዕራብ ዲፕሎማስያዊ ማእከላተን ንምዕጻው ንዝወሰዶ ስጉምቲ ኮኒኑ። ኣብ ሰሜናዊ ምብራቕ ኣሜሪካ ብርቱዕ ቀዝሒ ዝዓብለሎ ኩነታት ኣየር ከም ዝኽሰት ጸብጻባት ሚቴዎሮሎጂ እታ ሃገር ኣጠንቂቖም። ሰደድ ፍርያት መግቢ ሩስያ ኣብ ዝሓለፈ ዓመት ብ12 ሚእታዊት ከም ዝወሰኸ ተገሊጹ። ንሎሚ ቀዳም 4 ለካቲት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ሰላም።